ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኣለና ብሓንሳብ? ኣለና ብሓንሳብ? ስለዚ እቶም ኣብ የሱስ ዝተገለጹ ሸውዓተ ኣዒንቲ እግዚኣብሔር፣ ሸውዓተ መናፍስቲ እግዚኣብሔር ማለት ሓደ መንፈስ ቅዱስ ብሸውዓተ መንገዲ ዝግለጸሎም መንገድታት፣ እሶም ኣባይን ኣባኹምን ተገሊጾም እዮም። ኣባይን ኣባኹምን ኣለዉ እዮም። እንታይ ደኣ እሞ ተሪፉና እንድሕር ኣለዉ ኮይኖም? ምግላጽ፣ ምግላጽ በሎ ነቲ ጎንኻ ዘሎ። ምግላጽ በሎ። እቲ መንፈስ ብሸውዓተ መንገዲ ኣብ ህይወትካ ክሰርሕ ኣሰራርሕኡ ተምሃር በሎ። ግን ምስ ኩሉ ኣሰራርሕኡስ ኣባኻ ኮፍ ኢሉ ኣሎ። ኣሜን። ኦኬ፣ ኣብቲ ዝፋን ኢልዎ ራእይ ዮሃንስ ክዛረብ ከሎ፣ ኣብ ቅድሚ እቲ ዝፋን እንታይ ኣለዎ ኢሉ? ሸውዓተ መናፍስቲ ኣምላኽ። ሓቂ? ኣበይ? ኣብቲ ዝፋን ኢልዎ። ኦኬ፣ እንድሕር ናብ ቀዳማይ ዮሃንስ ምዕራፍ 4 ጥቕሲ 17 እንተኸይድኩም፣ ስለ ናይ ዝፋን ህይወት ክዛረብ ከሎ እንታይ ይብል ትፈልጡ ዲኹም? ከምቲ ንሱ ዘለዎ፣ ከምኡ ድማ ንሕና ሕጂ ኣብዛ ዓለም እዚኣ ኢና። ከመይ? ከምቲ እሱ ኣብቲ ናይ ዝፋን ህይወት ብሸውዓቲኦም ናይ እግዚኣብሔር ክብሪ ተመሊኡ ዘሎ፣ እስኺ ድማ ሕጂ ኣብዚ ምድርስ ከምኡ ኢኺ። ሃሌሉያ፣ ሃሌሉያ። ካብዞም ሸውዓተ ቀዳማይ ተጻሒፉ ዘሎ ናይ እግዚኣብሔር መንፈስ ኢልኩም ጸሓፉ። ወይ ድማ ናይ ጎይታ መንፈስ፣ ክልቲኤን ጸሓፍዎን። The Spirit of the Lord ዝብል ማለት እዩ። ካብቶም ሸውዓተ መናፍስቲ ሓደ እዩ እዚ። ንእሽተይ ክምህረ ጸሊና ክነዕርፍ ኢና። ኦኬ፣ ሎሚ ናይ መጨረሻ ስለ ዝኾነ ብዙሕ ትምህርቲ እየ ክምህረኩም። ኣለና ብሓንሳብ ብሩኻት? ንምጽሓፍ ኣይትድከሙ። ሃሌሉያ። ኦኬ፣ ኢሳያስ ምዕራፍ 11 ጥቕሲ 2 ኺዱለይ። ኢሳያስ ምዕራፍ 11፣ ኩልኹም ብሓንሳብ፣ ጥቕሲ 2። ኦኬ፣ ኣንብቡለይ፣ እንታይ ትብል? ኣብ ልዕሊኡ ድማ መንፈስ፣ ካብቶም ሸውዓተ መናፍስቲ ሓደ መንፈስ እግዚኣብሔር ዝብል እዩ። እዚ ማለት፣ እዚ መንፈስ እግዚኣብሔር፣ the Spirit of the Lord ኢልዎ ዘሎ ናይ ኣምላኽ መንፈስ ንስራሕ ኣብ ልዕሌኻ ክግለጽ ከሎ ማለት እዩ። ኣለኹም ምሳይ? እቲ ኣብ ውሽጥኻ ዘሎ መንፈስ ኣብ ልዕሌኻ ብቕብኣት ክግለጽ ከሎ፣ እሱ መንፈስ እግዚኣብሔር ተባሂሉ ተጸዊዑ ኣሎ። ናይ መንፈስ ቅዱስ ካብቲ ሓደ ስርሑ ኣብ ልዕሌኻ ንናቱ ኣሰራርሓ ክቐብአካ እዩ ምሳኻ ዘሎ። ኣለኹም ምሳይ? ልክዕ እዚ መንፈስ እግዚኣብሔር ኣብ ልዕሌኻ እንድሕር ክግለጽ ጀሚሩ፣ ኣብ ኩሉ ንስኻ ዝተንከፍካዮ ቅብኣት ኣምላኽ ክኣቱ ይጅምር። Which means ንናቱ ዕዮ ብናይ መንፈስ ኣሰራርሓ ኣኖይንትድ ትገብረካ። ኣለኹም ምሳይ ብሩኻት? ኣለኹም ምሳይ? እቲ ቀዳማይ ናይ መንፈስ ቅዱስ ወይ ድማ ካብቶም ሸውዓተ መናፍስቲ መንፈስ ኣምላኽ ኣብ ልዕሌኻ ክግለጽ ከሎ ኢልኩም ጸሓፉለይ። ኣይትደልዩን ዲኹም መንፈስ ኣምላኽ ኣብ ልዕሌኹም ክግለጽ? ኣይትደልዩን ዲኹም ኣእዳውኩም ዝኣተዎ ዘበለ ቅብኣት ክሓልፎ? እዚ መንፈስ እግዚኣብሔር ዝብል ካብቶም ሸውዓተ ቀዳማይ ክግለጽ ኣለዎ ብልዕሌኹም ማለት እዩ። ኣሜን፣ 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 ኣሜን። እዚ መንፈስ በዚ ኣሰራርሓ ኣብ ህይወትኪ ተገሊጹ ማለት ኩሉ ናትኪ ዘበለ ብናቱ ቁጽጽር ኣትዩ ኣሎ ማለት እዩ። ኢድኪ ናይ ኢዱ መሕለፊ ክኸውን እዩ። ኣፍኪ ናይ ኣፉ መዛረቢ ክኸውን እዩ። ክትዛረቢ ከለኽስ ኣምላኽ ከም ዝተዛረበ ክሰርሕ ክጅምር እዩ ማለት እዩ። Which means ናትኪ ዘበለ ኩሉስ ኣኖይንትድ ክኸውን እዩ። ኣለኹም ምሳይ? ናትኩም ዘበለ ኩሉ ብናይ መለኮት ኣሰራርሓ ከም ዝንቀሳቐስ ክኸውን እዩ። መኣስ? መንፈስ እግዚኣብሔር ኣብ ልዕሌኹም ክመጽእ ከሎ። ኣለኹም ምሳይ? ማርያም መንፈስ እቲ ልዑል እንታይ ክገብረኪ ኢልዋ? ከጽልለኪ ኢልዋ። ሓቀይ? ቅድሚ መንፈስ እግዚኣብሔር ንማርያም ምጽላሉ፣ ማርያም ናብ ኤልሳቤጥ ከይዳ፣ "ኤልሳቤጥ ከመይ ኣለኺ?" ኢላ ተዕልላ፣ ገለ ምንም ዝፍጠር ነገር ኣይነበረን። ሓደ መዓልቲ ግን መንፈስ እግዚኣብሔር ንማርያም ምስ ኣጽለላ፣ ካብቶም ሸውዓተ ኣሰራርሓ ሓደ ናይ መንፈስ ቅዱስ ኣብ ልዕሊኣ ምስ መጸ፣ ማርያም ከም ቀደማ ዘላ መሲልዋ ናብ ኤልሳቤጥ ከይዳ፣ "ሰላም ንዓኺ ኤልሳቤጥ" ምስ በለታ፣ መንፈስ ኣምላኽ ኣብ ልዕሊኣ ስለ ዝመጸ፣ ቃላታ ናይ እግዚኣብሔር ክብሪ ተሰኪሞም ናብ ማህፀን ኤልሳቤጥ ኣትዮም። ይሲ ናይ ሰብ ቃል ምዃንስ ኣብቂዑ ቃላ ማለት እዩ። ናይ ኣምላኽ ሓይሊ ተሰኪሙ ቃላ ክወፅእ ጀሚሩ። ነቲ ኣብ ማህፀና ዝነበረ ህፃንሲ ከሰራስሮ ጀሚሩ። መንፈስ ኣምላኽ ኣብ ልዕሌኻ ተገሊጹ ማለት ቃልካ ኣብ ዘውፃኻዮ ከድምዕ እዩ። ቃልካ ኣብ ዘውፃኻዮ ክሰርሕ እዩ። መንፈስ እግዚኣብሔር ኣብ ልዕሌኻ እንድሕር ተገሊጹ፣ ኣይ፣ ኣይ። That's why እኳ እዩ ቅድሚ ናብ ኣገልግሎት ምእታውና እንታይ ኢና ንገብር? ኣብ ጸሎት ኢና ንኣቱ። Why? The anointing, the power, the Holy Ghost፣ ናይ እግዚኣብሔር መንፈስ። ሓደ ግዜ ንኣብነት ትማሊ ሃንደበት "ቀልጥፉ ውፁ፣ ቀልጥፉ ውፁ፣ ቀልጥፉ ውፁ" ኢለኩም፣ ሓቂ? ደዲ ወፀ ሰብ እንታይ ይኸውን ነይሩ? ይወድቕ ነይሩ። Why? መንፈስ እግዚኣብሔር። We know ማለት እቲ መንፈስ ክቆጻጸረካ ከሎ፣ ሽዑኡ ዝበልካዮ ከም ዘድምዕ ትፈልጥ ኢኻ። በኢየሱስ ስም ኣብዚ ቤት ዘለኹም መንፈስ ኣምላኽ ኣብ ልዕሌኹም ይገለጽ። መንፈስ እግዚኣብሔር ኣብ ልዕሌኻ ይገለጽ። ናይ ቅብኣት ናብራ ምንባር ጀምር። ናይ ቅብኣት ናብራ ምንባር ጀምር። ኢሳያስ 61 እስከ ኺዱ። ሃሌሉያ። ሪኮሳ ፕራቪኣስኬ ደሌቦሳ። ኢሳያስ 51፣ 61፣ ሶሪ። ንመሃር ኣለና ብሩኻት። ንመንፈስ እግዚኣብሔር ተዳሊኹም ኣለኹም? ድሕሪ እዚኣ ድጽልያ ጸሎት ናይ ቅብኣት ጸሎት እያ። ኣይድልየኩም እንድዩ? ኧረ፣ ጽቡቕ ጌርካ ከም ትደሊ እባ ምሰል ኣይትፈስሐለይ። ይደሊ እየ በለኒ ጽቡቕ ጌርካ። የሱስ ጎይታ እዩ። ሓደ ሓደ ሰባት ኣስሓቕ እዮም ደብሉኻ። ክቡር ነገር ከተሕልፈሎም እንዳደለኻ፣ እሺ፣ እሺ፣ በኢየሱስ ስም። ብራዘር፣ ኣግረሲቭ ክትከውን ኣለካ ንምውሳድ። ሃሌሉያ፣ ሃሌሉያ። ኣብዚ ቦታ ጸዊዕካ ዘሎ እኮ ብራዘር፣ ንሓድሽ ኣሰራርሓ ጎይታ ከሕልፈካ ስለ ዝደለየ እዩ። ባይዘወይ፣ ህያው ኣምላኽ ምስክረይ፣ ኣብዚ ቦታ ኣቲኹም ዘለኹም ብኣጀንዳን ብዕላማን ኢኹም መጺኹም። እግዚኣብሔር ምስክረይ። ሎሚ መጺኹም ዝኣተኹም ዕድል ጌርኩም እምበር ከይተእትውዎም ኢለ ነይረ ኣነ። ደይተመዝገበ ስለ ዘይኣቱ፣ ደይተመዝገቡ ከይተእትዉ እዛ ገዛ ኢለ እዮም ነይረ። ግን ይግረምኩም፣ ሓደ ምስጢር ክነግረኩም። ኣብዚ ስፍራ ምህላውኩም ሎሚ ህያው ኣምላኽ ምስክረይ ከም ዝነበርኩም ሞ ደይትወፁ። ምኽንያቱ ብቐዳማይ ነገሮም ነይረ ምሳና ንዘገልግሉ ሰባት። እዚ ሎሚ ንገብሮ ዘለና ፕሮግራም ደስ ኢሉና ኣብ ጣውላ ድሓንጸጽናዮ ኣይኮነን። ናይ እግዚኣብሔር መንፈስ ኣብ ካላንደር ናይ ሰማይ ዘሎ እዩ ነጊሩና። ግበሩ ኢሉና ኢና ጌርናዮ። ዝኣተዉ ኸዓ ዝኸውን ጉዳይ ኣሎ። ዝኣተዉ ዝኾነሎም ጉዳይ ኣሎ። ኣነ ኣምላኽ ምስክረይ፣ ካብዛ ቤት እዚኣ፣ ካብዞም ኣብዚኣ ትርእይዋ ዘለኹም፣ ካብዞም ኣብዚ ገዛ እዚ ዘለዉ፣ ካብቶም ብሓይሊ ኣብዚ ምድሪ ዝግለጹ ሰባት ክትረኽቡ ኢኹም። ህያው ኣምላኽ ምስክረይ። ጽቡቕ ጌርኩም ረኣይዎም፣ ምርኣይኩም ዘይተርፈኩም፣ ረኣይዎም ጽቡቕ ጌርኩም። ይብል ነይሩ ክትብሉ ኢኹም። ብራዘር፣ ኣይፍለጥን እዩ። ኣብ ጎንኻ ዘሎ ክኸውን ይኽእል እዩ። ጽባሕ ምስ ነገስካ ኣይትረስዐኒ በሎ። ምኽንያቱ ቤተ ክርስቲያን ብጣውላ ትምርሐሉ ግዜ ኣብቂዑ እዩ። ከይትጽበዩ ድሕሪ ሕጂ ከምኡ። ኖ፣ ቤተ ክርስቲያን ካብ ጣውላን ካብ ታሕትን ኣይትምራሕን እያ። ቤተ ክርስቲያን ብላዕሊ ጀሚራ ትምርሐሉ ግዜ እዩ ሕጂ። ኣሜን። እዛ ናይ መንፈስ እግዚኣብሔር ተማሂርና ናብ ጸሎት ክንኣቱ ኢና። ሉክ፣ ንትሑታት ብስራት ከበስር እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ እዩ። ርኢኹም? መንፈስ እግዚኣብሔር ኣብ ልዕለይ እዩ። ቅብኣት ማለት ኣብዚ እዩ ዘሎ። መንፈስ እግዚኣብሔር ኣብ ልዕለይ እዩ። ንምንታይ ኣብ ልዕሊኡ ኮይኑ? ንኽቐብኦ እስከ በሉ። ብቕብኣት ንኸማማላለሶ በሉ። ይሲ ብቕብኣት ንኽመላለስ መንፈስ እግዚኣብሔር ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ምፍታሕ፣ ክእውጅ ለኣኸኒ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽና ክእውጅ፣ ንኹሎም ሕዙናት ከጸናንዕ። ኢየሱስ ክርስቶስ ክሳዕ ወዲ 30 ዓመት ዝኸውን ከም ኩሉ ሰብ ዝመላለስ እዩ ምድሪ ዝመላለስ ነይሩ። ኣለኹም ምሳይ? ኢየሱስ ህቡብ ኣይነበረን ኣብቲ ምድሪ። ተፈላጢ እውን ኣይነበረን ኣብቲ ምድሪ። ከም ሰቡ እዩ ዝመላለስ ነይሩ ኣብቲ ምድሪ። ንምንታይ? ናይ መንፈስ እግዚኣብሔር ግዜን ሰዓትን ኣይበጽሐን ነይሩ። ልክዕ ወዲ 30 ዓመት ምስ ኮነ፣ እቲ ዕንጨይቲ ብምጽራብ ዝፍለጥ ዝነበረ የሱስ፣ እቲ ምስ ደቂ ገዛውቱ ዝውዕል ዝነበረ የሱስ፣ እቲ ወዲ ገዛውትና ወዲ ዓድና ዝበሃል ዝነበረ የሱስ፣ እቲ ከም ሰብ ኖርማል ሰብ ዝመስል ዝነበረ የሱስ፣ ልክዕ ወዲ 30 ዓመት ምስ ኮነ፣ መንፈስ እግዚኣብሔር እሱ ክርስቶስ ምዃኑ ንኽገልጾ ኣብ ልዕሊኡ መጺኡ። ልክዕ መንፈስ እግዚኣብሔር ኣብ ልዕሊኡ ምስ መጸ፣ መጽሓፍ ቅዱስ ብሓይሊ ተመለሰ እዩ ዝብል ካብ ጾምን ጸሎትን። ድሕሪኡ የሱስ ኣብ ዘለዎ ምዉት ተንሲኡ ክስማዕ ጀሚሩ። የሱስ ኣብ ዘለዎ ሓይሊ ይግለጽ ኣሎ ክበሃል ጀሚሩ። የሱስ ኣብ ዘለዎ ሕሙማት ይፍወሱ ኣለዉ ክበሃል ጀሚሩ። ንምንታይ? መንፈስ እግዚኣብሔር ኣብ ልዕሊኡ መጺኡ። ወዲ 30 ዓመት ምስ ኮነ ናይ የሱስ ታሪኽ ሙሉእ ብሙሉእ ተለዊጡ። ክሳብ ሎሚ ዝመጸኻሉ ጎደና መንፈስ እግዚኣብሔር ምስ ተገለጸ ቶታሊ ኢኻ ክትልወጥ። ሽፍት ኢኻ ክትገብር። ናብ ገዛውቱ ተመሊሱ ድሕሪ መንፈስ እግዚኣብሔር ኣብ ልዕሊኡ ምምጽኡ ክዛረቦም ምስ ጀመረስ ተሓዋዊስዎም። ኣይገርመካን? ምኽንያቱ ትማሊ ክዛረቦም ከሎ ኖርማል እዮም ዝሰምዑ ነይሮም። ሕጂ ክዛረቦም ከሎ ግን ከም ገለ ክኾኑ ጀሚሮም። Why? He is anointed. ቃላቱ ተራ ቃል ምዃን ኣብቂዑ እዩ። ቃላቱ ክብንቆስ ጀሚሩ። ቃላቱ ክተክል ጀሚሩ። ቃላቱ ፈውሲ ከሕልፍ ጀሚሩ። እቲ ካብ ኣፉ ዝወፅእ ዝነበረ ቃል ጸጋስ የገርሞም ነበረ ኢሉ መጽሓፍ ቅዱስ። ናይ እግዚኣብሔር መንፈስ ኣብ ልዕሌኺ ክግለጽ ዕድል እንድሕር ሂብክዮ፣ እስኺ ንኻልኦት ኣገራሚት ክትኮኒ ኢኺ። ንስኺ ንኻልኦት ንፈውሲ ክትኮኒ ኢኺ። ንስኺ ንኻልኦት ንበረኸት ክትኮኒ ኢኺ። እቲ ደሕዝነኩም ነገር ኣብዚ ዘለናዮ ግዜ ግን ክርስትያናት ነዚ ኣሰራርሓ ናይ ቅብኣት ናይ መንፈስ ቅዱስ ኣዒንቶም ንኸይክፈት ብናይ ቁልዕና ኣካይዳ ኣእምሮኦም ተባላሽዩ። ድበዝሑ ክርስትያናት ነቲ ኣብኦም ዘሎ ቅብኣት ክግለጽ ኣይኮኑን ኣመና ድጽበዩ። ንሓደ ኣገልጋሊ ዝጸለየሉ ዘይቲ ዝኣምንዎ እምነት ይበዝሕ ካብቲ ኣብኦም ዘሎ መንፈስ ዝኣምንዎ እምነት። You see, that's why እዚ ዝመጽእ ዘሎ ናይ ዘይቲ ኣካይዳ ነቲ ኣባኺ ክግለጽ ዘለዎ ቅብኣት እቲ ልዑል ከምቲ ዓውሪ ገብረክሎ። ናይ ቆልዓ ናብራ ከም ትነብሪ ገብረክሎ። ገለ እንተኾንኪ ኣክንዲ መንፈስ ኣምላኽ ተገሊጹ ብኣኺ ዝሰርሕ ዘይቲ ምቕባእ ኢኺ ተላሚድኪ። That's why እቲ ቅብኣት ናይ ውሽጢ ኣባኺ ንኸይሰርሕ ሊሚቴሽን ተብዝሕሉ ኣለኺ። ኣለኹም ምሳይ? ኣለኹም ምሳይ? ብዙሓት ክርስትያናት ከይድኩም ርእይዎም። ዝተጸለየሉ ዘይቲ እንዳቃመሙ ምንባር እዮም ድፈትዉ። ካብኦም ዝግለጽ ኣሰራርሓ ከም ዘሎ ግን ረሲዖሞ። የሱስ ክርስቶስ ኣብ ኣገልግሎቱ ንማንም ብዘይቲ ገይሩ ይጸለየ። ኣብ ሓድሽ ኪዳን ኣብ ሓሙሽተ ቦታ እዩ ስለ ዘይቲ ተጻሒፉ ዘሎ። ኣብዚ ሕጂ ዘለናዮ ግዜ ዘይቲ ብጌጋ መገዲ ኢና ንጥቀመሉ ዘለና። ኣለኹም ምሳይ? ኣብ ገለገለ ሰባት ህይወቶም እቲ ዘይቲ ኣምላኾም እዩ ኮይኑ። ከርእየኩም እየ ሎም መዓንቲ። ኣብ ብሉይ ኪዳን ዘይቲ ዘፍስስሎም ዝነበሩ፣ ቅብኣት ደፍስስሎም ዝነበሩ፣ ናይ እግዚኣብሔር መንፈስ ምስ ቀብኦም ነገስታት ንክኾኑ፣ ነቢያት ንክኾኑ፣ መንፈስ ኣምላኽ ምስ ቀብኦም ነቶም ዝርእይዎም ዘለዉ ቅቡኣት ምዃኖም ንኸፍልጥዎም ብዝረአ መንገዲ ምሳሌ ይገብሩሎም ነይሮም። You see፣ እንተ ደኣ ንኣማን እግዚኣብሔር ቀቢእዎ፣ ኩልና ኣምላኽ ከም ዝቐብኦ ክንፈልጥ ኣለና። ንኽንፈልጥ ኣብቲ ግዜ እቲ እታ ናይ ምድረ በዳ ቤተ ክርስቲያን ብስጋ እያ ነይራ፣ ኣይኮነን? ብዝረአ እያ ትመላለስ ነይራ። ብሉይ ኪዳን ናይ ዝረአ ህይወት እዩ ነይሩ። ሓቂ ሓሶት? ሕጊ ንባዕሉ ብዝረአ ዶ ኣይኮነን መጺኦም? ኣይኮነን ድዩ? ምኽንያቱ ብውሽጦም ጌና ኣይተበራበሩን ነይሮም። ስለዚ ልክዕ ናይ እግዚኣብሔር መንፈስ ምስ ቀብኦ፣ እቲ ቅብኣት ኣብቲ ዘይቲ ኣይኮነን ዘሎ። እቲ ዘይቲ ምቕብኡ ኮንፈርም እዮም ዝገብሩሉ ዘለዉ። ኣለኹም ምሳይ ኣብዚ ገዛ? ሎሚ እኮ ክዛረብ እየ ኣነ። የሱስ ጎይታ እዩ። እቲ ዘይቲ ኮንፈርሜሽን እዩ ነይሩ። ነዚኣ ወሲዶም እዮም ሰባት፣ ኢቭን ሕጂ ንኣምላኽ ዘተስኦም ሰባት ቦትል ኢኻ ኣብ ልዕሊኡ ተፍስሰሉ። Brother, we don't need bottle. ኣሜን። We have bottle inside us. ኣብ እስራኤል ጋሻ ክመጾም ከሎ ዘይቲ ገይሮም ይለኽይዎ፣ ሓቀይ? ኣብ እስራኤል ዘይቲ ልሙድ እዩ። ንዝሓመመ ሰብ ብዘይቲ ምጽላይ ለሚዶሞ እዮም። ኣእምሮኦም ብኡ ተቓኒ እዩ። ኣለኹም ምሳይ? ኦኬ። ኢየሱስ ንሃዋርያት መንፈስ ኣምላኽ ኡፍ ኢሉ ኣካፊልዎም፣ ሓቀይ? ክጽሊ ንኻልኦት ከዓ ሰዲድዎም። ዘይቲ ጌርኩም ጸልዩ ግን ኣይበሎምን። እሶም ግን ዝዓበይሉ ናይ ዘይቲ ኣሰራርሓ ኣሎ። ሓይሊ ካፊሉ ምስ ሰደዶም ሃዋርያት ከዓ ዘይቲ ገይሮም ጸለዩ ትብል ቃል ኣላ። ኢየሱስ ኣይኮነን ብዘይቲ ጸልዩ ኢልዎም። እቲ ናቶም ዝነበረ ባክግራውንድ እዮም ሓዊሶምሉ። ብዙሓት ሰባት ንጎይታ ከምኡ ኢና እኮ ንገብሮ። እቲ ዝጸንሐና ባክግራውንድ ምስቲ ናይ ቅባት ኣሰራርሓ ነእትዎ። ሰባት ከዓ ተሓቁስ ይመስሎም። ግብረ ሃዋርያት ከይድኩም እንድሕር ኣንቢብኩማ፣ እታ ቀዳመይቲ ቤተ ክርስቲያን ክሳብ ግብረ ሃዋርያት ምዕራፍ 15 ዘሎ ቤቢ እያ ነይራ፣ ንእሽተይ እያ ነይራ። ካብቲ ሓደ ንእሽተይ ምንባራ ከተረጋግጹ እንተደሊኹም፣ ሃዋርያት ናብ ኣህዛብ እንድሕር ኣትዮም ይበኣስዎም ነይሮም፣ ሓቀይ? ምኽንያቱ ስቲል ናብ ኣእምሮኦም እንታይ እዩ ዘሎ? ኣብ ኣይሁድ ጥራሕ። ስለዚ ምስቴክ ነይሩ እዩ ማለት እዩ። ካልኣይ ብዛዕባ ዘይቲ ዝተዛረበ መን እዩ? ያዕቆብ። ሕሙም እንተሎ ኣብ ማእከልኩም ብዘይቲ እንዳለኸኹም እንታይ ግበሩሉ? መልእኽቲ ያዕቆብ ናብ መን እዩ ተጻሒፉ? ናብቶም 12 ነገድ። ስለዚ ያዕቆብ ነቶም ነገድ ስለ ዝጽሕፈሎም ዘሎ፣ ነቲ ናቶም ባክግራውንድ እዩ ዝጥቀመሉ ዘሎ እምበር፣ ሬቨሌሽን ሰማይ ዝሃቦ ኣይኮነን ዝነግሮም ዘሎ። ጸሊኻ ሰብ ከም ዝፍወስ ካብ ኣምላኽ እዩ። እታ ዘይቲ ዘእትወሎም ዘሎ ግን ካብቲ ናቶም ባክግራውንድ ተበጊሱ እዩ። ኢየሱስ ንማንም ብዘይቲ ጸሊሉ ይለኣኸን። ኣጆኹም ደሓን፣ ናብ ሓደ ፖይንት እየ ከእትወኩም ደልየ ዘለኹ። እሞ ብዘይቲ ምጽላይ ጌጋ እዩ ማለት ድዩ? ኣይኮነን። ጌጋ ግን ኣየናይ ምዃኑ ከርእየኩም እየ። መንፈስ ኣምላኽ ንሕጂ ነዛ ሰዓት ነዚኣ ተጠቀም እንድሕር ኢሉኒ፣ ኣብዚኣ ሓይለይ ክሕልፍ እየ እንድሕር ኢሉኒ፣ ኣብዚኣ ሓይሉ ከም ዘሕልፍ ምስ ፈለጥኩ፣ ነዚኣ ክቦ ክእል እየ ንዕኡ። ብኣኣ ናብኡ እንታይ ክሓልፍ ይኽእል እዩ? ፓወር ክሓልፍ ይኽእል እዩ። እዚ ማለት ግን ነቲ ሰዓት ብዝተዋሃበኒ መሪሕነት ኣብታ ሰዓት ጥራሕ እየ ዝጥቀመላ። ድሕሪ እዛ ሰዓት እዚኣ እዛ ሶፍቲ ሒዝዋ ምስ ከደ ሶፍቲ እያ ትኸውን፣ ካልእ ወላ ሓደ ስራሕ የብላ። ኣለኹም ምሳይ? ኤልያስ ሓንሳብ ነቲ ናይ ኤልያስ ማንትል ኤልሳዕ ተቐቢልዎ ምሽ፣ ብኡ ግን ኣይኮነን ቀጺሉ። ኣለኹም ምሳይ? ሽግር ክነግረኩም እየ። መንፈስ ኣምላኽ ንሽዑ ክትጥቀመሉ ዝሃበካ፣ ንኹሉ ግዜ ክትጥቀመሉ እንድሕር ሒዝካዮ፣ ኣምላኽካ ቅርስኻ ትገብሮ ኣለኻ ማለት እዩ። ኣለኹም ምሳይ? ንኣብነት፣ ሓደ ግዜ ህዝቢ እስራኤል ኣብ ቅድሚ ኣምላኽ ምስ በደሉ፣ መርዛማት ኣትማን ተለቒቖም። ሓቀይ? መርዛማት ኣትማን ምስ ተለቐቑ፣ ነቲ ህዝቢ እንታይ ክገብርዎ ጀሚሮም? ክነኽስዎ ጀሚሮም። ክነኽስዎ ምስ ጀመሩ፣ ኣምላኽ ንሽዑ ዝኸውን መፍትሒ ኣብታ ሰዓት ክሰርሐላ ዝደሊ መንገዲ ንሙሴ ነጊርዎ። ነታ ሰዓት እቲኣ ማለት እዩ። እንታይ ኢሉ ነጊርዎ? ተመን ወሲድካ ኣብ ዕንጨይቲ ስቐል። ንመኣስ? ነታ ሰዓት ጥራሕ እዩ። ኣለኹም ምሳይ? ሕጂ እኮ ብጃኬተይ ክብሪ ክሕልፈልካ ክእል እዩ። ሕጂ እኮ ብጃኬተይ ሓይሊ ክትንክፈካ ክእል እዩ። ጃኬተይ በቃ ናይ ሰለሕ ጃኬት ኢልኪ ሒዝኪ ተኸይድኪ ግን ጃኬት ኮይና እያ ትተርፍ ኣብ ኢድኪ። ሕጂ እዩ። መንፈስ ኣምላኽ ኣብቲ ባኻ ዘሎ ክትውከል እምበር ብደገ ብዝመጽእ ነገር ክትድገፍ ኣይደልን እዩ። ኣለኹም ምሳይ? ትፈልጡ ዲኹም? ሙሴ እታ ዝተባሃላ ምስ ገበረ፣ ህዝቢ እስራኤል ነታ ንሽዓ ዝተጠቀመላ ሙሴ፣ ሙሴ ሽዑ ንምንታይ ከምኡ ገይሩ ተጠቂሙ? ናይ የሱስ ምሳሌ እዩ ነይሩ። የሱስ እንታይ ኢሉ? ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ከዓ ወዲ ሰብ ክስቀል ይግብኦ እዩ ኢሉ። ሓቀይ? ኦኬ፣ ተመን ምስ ሰቐለ፣ ተመን ደድነኾሶ ሰብ መጺኡ ነቲ ተመን ይርኢ ነይሩ። ኣለና ብሓንሳብ? ትሰምዑኒ ኣለኹም? ጽቡቕ ኣለኹም ምሳይ? ነቲ ተመን ዘዝረኣዮ ሰብ ይፍወስ ነይሩ። ድሕሪኡ ናይቲ ተመን ስራሕ እንታይ ኮይኑ? ኣብቂዑ። ህዝቢ እስራኤል ግን ነቲ ተመን ምስ ዕንጨይቱ ተሰኪሞሞ ኸይዶም። ረእዩ፣ እንታይ ሽግር ከም ዘለዎ የኸርእየኩም ደልየ። ተሰኪሞሞ ኸይዶም። ተሰኪሞሞ ምስ ከዱ፣ ካብቲ ዝተባሃሎም ምስ ሓለፉ፣ እቲ ተመን ትማሊ ዝሰርሕ ዝነበረ ሕጂ ንህዝቢ እስራኤል እንታይ ኮይንዎም ትፈልጡ ዲኹም? ናብ ነገስታት ኪዱ ከርእየኩም። ካልኣይ ነገስት ምዕራፍ 18። ካልኣይ ነገስት ምዕራፍ 18 ካብ ጥቕሲ 1። ንሆሴዕ ወዲ ኤላ ንጉስ እስራኤል ኣብ ሳልሰይቲ ዓመቱ ኸኣ ኮነ፣ ሕዝቅያስ ወዲ ኣሃዝ ንጉስ ይሁዳ ነገሰ። ንሱ ክነግስ ከሎ ወዲ 25 ዓመት ነበረ። ኣብ ኢየሩሳሌም ከኣ 29 ዓመት ገዝአ። ስም ኣዲኡ ድማ ኣቢ እዩ። ንሳ ጓል ዘካርያስ እያ። ከምቲ ኣቦኡ ዳዊት ዝገበሮ ኩሉ ንሱ ኸኣ ኣብ ቅድሚ እግዚኣብሔር ቅኑዕ ገበረ። እንታይ ቅኑዕ ገይሩ ረእዩ ሕጂ? ንሱ ነቲ በረኽቲ ኣግለሶ፣ ነቲ ሓወልትታት ድማ ሰባበሮ፣ ንኣስታርታት ከኣ ቆረጾ። ነቲ ሙሴ ዝገበሮ ተመን ኣስራዚ ድማ ደቂ እስራኤል ክሳዕ እቲ ዘመን እቲ ይዓጥንሉ ነበሩ እሞ ድርቅምቅም ኣበሎ፣ ንዕኡ ኸኣ ንሑሽታን ሰመዮ። ኣይገርመኩምን? ህዝቢ እስራኤል ንዕኡ እንታይ ክገብሩሉ ጀሚሮም? ከምልኽዎን ክዓጥንሉን ጀሚሮም። ዘይቲ ካብታ ዝተጸለየትላ ሰዓት ሓሊፍካ ንገዛኻ ክትጥቀመላ እንድሕር ትወስድ ኣለኻ ኮንካ፣ ከምዚ ጣዖትካ ክትኮነካ እያ። ጎይታ ኢሉኒ ሕጂ ብዘይቲ ክጽልየልኩም እኽእል እየ። ዘይቲ ጸልየ ግን ብኡ ጌርኩም ተናበሩ ኢለ ይልእኸኩምን እየ። ትናበሩሉ እዚ ዝምህረኩም ዘለኹ ትምህርቲ እዩ። ንጎይታ ኣጣቕዑ። ሃሌሉያ። ነቲ ጎንኻ ዘሎ ዘይቲ ኣባይ ዘሎ በሎ። ተስኡ ሓንሳብ። ሃሌሉያ። ዘይቲ ኣባይ ዘሎ በሎ። ሃሌሉያ። ኣብ ካልእ ኣይውከልን እየ በሎ። ተስኡ፣ ተስኡ። ኣባይ ኣሎ ዘይቲ በሎ። ኣባይ ኣሎ ዘይቲ በሎ። ኣብ ካልእ ኣይውከልን እየ በሎ። ኣብ ካልእ ኣይውከልን እየ በሎ። ዝሰርሕ መንፈስ ኣባይ ኣሎ በሎ። ዝድግፍ መንፈስ ኣባይ ኣሎ በሎ። ዘበርትዕ መንፈስ ኣባይ ኣሎ በሎ። ደው ዘብል መንፈስ ኣባይ ኣሎ በሎ። እግዚኣብሔር ምሳይ እዩ በሎ። ኣምላኸይ ኣባይ እዩ በሎ። ከይደክም በሎ። ከይሕለል በሎ። እቲ ዝጸውዐኒ በሎ። ሓይለይ እዩ በሎ። ሓይለይ እዩ በሎ። ሓይለይ እዩ በሎ። ንጎይታ ክብሪ ሃቦ። 20 ደቂቕ ሻሂኹም ስተዩ። መንፈስ ቅዱስ።